ፍቕራዊ ህይወተይ ማዕረ ክንደይ ጽኑዕ ክኸውን ዘለዎ ኢልካ ሓሲብካ ትፈልጥ ዶ? ወይ ምስቲ ዝፈትዎ ብልቢ ዝኣምኖን ክነብር ውሽጣዊ ይኹን ደጋዊ ተጻብኦታት ኣየነቓንቐኒ ኢልካ ሓሲብኪ ትፈልጢ ዶ? ሓዳረይ ካብ ናይ ርሑቕን ቀረባን ኩሉ ዓይነት ተጻብኦታት መኪተ ድልዱልን ጽኑዕን ንዓይ ዘሐጉስን ገይረ ክሃንጾ ኢልካ ሓሲብኪ ትፈልጢ ወይ ሓሲብካ ትፈልጥ ዶ? ናይ ቀረባ ይኹን ናይ ርሑቕ፣ ብፍላይ እዚ ናይ ዓደይ ዓድኻን ናይ ወገናውነትን ማዕረ ክንደይ እዩ ኣብ ህይወትካ ዝጸልወካ ዘሎ? ነዚ ንኽትብድሆ ኸ እንታይ ትገብር ኣለኻ? ወይ እንታይ ትገብሪ ኣለኺ? ነዝን ካልእን ኣብዛ ቪድዮ እዚኣ ክንርእዮ ኢና። ሰናይ ምክትታል። ሓደ ካብቲ መሰረታዊ ክንፈልጦ ዘለና ንደቂ ሰባት ክሳብ ሕጂ ንወለዶታት እንዳቐጸለ ክኸይድ ዝገበሮም ወይ ድማ ውላድ ወሊዶም ህላውነት ናይ ደቂ ሰባት ክህሉ ኣብዛ ዓለም ካብቲ ዝገበሮ መሰረታዊ ነገር እንታይ እዩ? ክልተ ኣንጻር ጾታ ብፍቕሪ ይኹን ብሓዳር እንዳቐጸሉ ንዕኦም ዝመስል ሰብ ይወልዱ ስለ ዘለዉ እዩ። እዚ እዩ ድማ መጀመርታ እግዚኣብሄር ኣምላኽ እንታይ ኢሉና? ሰብኣይ ብዘይ ሰበይቲ፣ ሰበይቲ ድማ ብዘይ ሰብኣይ ኣይከውንን እዩ ዝበለና። ስለዚ ዓቕሚ ሰብ ኣኺልና እንታይ ኢና ንገብር? ኩሉ ግዜ ንዓና ዝመስል ሰብ ክንመርጽ ባህርያውን ንቡርን። ኣብዚ ጉዕዞ ሓዳር ድዩ ወይ ኣብዚ ጉዕዞ ፍቕሪ ክትከይድ ከለኻ ግን ኩሉ ግዜ ተጻብኦታት ኣሎ። ተጻብኦታት ውሽጣዊ ኣሎ፣ ግዳማዊ ኣሎ። ኣብዚ ክዛረበሉ ደልየ ዘለኹ ግን ብፍላይ እቲ ዓዳዊ ኣተሓሳስባን ማይና ኣይኮነን ዝብል ንብዙሕ ሓዳርን ንብዙሕ ፍቕራዊ ህይወትን ሓደጋ ወይ ድማ ግብረ ሽበራ ኮይንዎ ዘሎ እዩ። ሓደ ብመሰረቱ እግዚኣብሄር ኣምላኽ ሰብ ክፈጥር ከሎ ከም መልክዕና ብምስልና ሰብ ንፍጠር እዩ ኢሉ እምበር እዚ ዓሌት እዚ፣ እዚ ዓሌት እዚ ኣይበለን። ብመጀመርታ ክንፈልጦ ዘለና ኣዳምን ሄዋንን ድማ ናይ እግዚኣብሄር ኣምላኽ ምስሊ እዮም። ኣምላኽ ክፈጥሮም ከሎ ድማ ከም መልክዕና ምስልና ክብል ከሎ ዝሓስቡ፣ ምርጫ ዘለዎም ናጻ ሰባት ገይሩ ፈጢሮም፣ ነቲ ክፉእ ካብቲ ሕማቕ ክፈልዩ። ንስኻ፣ ንስኺ፣ እዚ ካብ እግዚኣብሄር ኣምላኽ ዝተዓደልካዮ ናጻ ናይ ምርጫን ናይ ውሳነን ትዕድልቲ ስለ ዘለካ፣ ዓቕሚ ኣዳም ምስ በጻሕካ ክትመርጽ ወይ ክትመርጺ ባህርያዊ እዩ። ኮይኑ ግን ከምዚ ኣብዚ ሕጂ ግዜ ንከታተሎ ዘለና፣ ማይ ቤትና ኣይኮነን፣ ወዲ ዓድና ኣይኮነን ዝብል ካብ ግዳም ዝመጽእ ምትእትታው ወይ ጸቕጢ ኣብቲ ጉዕዞ ፍቕርና ወይ ሓዳርና ብብዝሒ ይኣትወና ኣሎ። ንስኻ ከም ወዲ ተባዕታይ፣ ንስኺ እውን ከም ጓል ኣንስተይቲ፣ ነዚ ከምዚ ዓይነት ብድሆታትን ተጻብኦታትን ክትምክትዮ ማዕረ ክንደይ ኢኺ ድልውቲ ዘለኺ፣ ማዕረ ክንደይ ኢኻ ድልው ዘለኻ? ነዚ ወዲ ዓደይ ኣይኮነን ወይ ካልእ ዝብል ነገራት ዝመጸካ ብደገ፣ ካብ ስድራኻ ክኸውን ይኽእል፣ ካብ ኣሕዋትካ ክኸውን ይኽእል፣ ወይ ካብ ደቂ ዓድኻ ኢና ዝብሉ፣ ንዓኺ እውን ከምኡ ብዙሕ ዓይነት ተኹታኺ ዝኾነ ነገራት ክመጸካ ይኽእል። ነዚ ሓሳባት፣ ነዚ ድምጽታት እዚ ሰሚዕካ ዲኻ ካብታ ትፈትዋ ብልቢ እትኣምናን ምስኣ ክትነብርን መሪጽካ ዘለኻ ትፈላለ ዘለኻ? ወይስ ንስኺ ኸ ነዚ ዓይነት ጸቕጥታት እዚ ምጽዋር ስለ ዝሰኣንኪ ዲኺ ካብቲ ትፈትውዮ ሰብ ትፍለዪ ዘለኺ? መጀመርታ እንታይ ኢና ክንገብር ዘለና? ብሓንሳብ መጻምድቲ ናትና ኢልና ክንመርጽ እንከለና፣ ማዕጾ ናይ ገዛና ካብ ግዳማዊ ዝኣቱ ሰብ ጥራይ ዘይኮንና ክንዓጽዎ ክነደልድሎ ዘለና፣ ናይ ኣእምሮና ኣተሓሳስባ እውን ልክዕ ሓጺርና ክነደልድሎ ክንክእል ኣለና። እንታይ እዩ እቲ ሓጺርና ክነደልድሎ ንብል ዘለና? እቲ ናይ ክልቴኻ ምርድዳእን ናይ ክልቴኻ ፍቕርን እዩ ቀንዲ ወሳኒ። ምኽንያቱ ክልቴኻ እንተ ደኣ ጸኒዕካ፣ ክልቴኻ እንተ ደኣ ብልቢ ተፋቒርካ፣ ተኣማሚንካ፣ ብደገ ዝመጽእ ጸቕጢ ዋላ ሓንቲ ነገር ክገብረካ ከም ዘይክእል እዚ ክትኣምን ኣለካ መጀመርታ። ምኽንያቱ ሓደ ሰንኮፍ እንተ ዘይኮይኑ ካብ ክልቴኻ፣ ወይ ሓደ ናይ ምጥርጣር መንፈስ ኣርእዩ ነቲ ሓዳርካ ወይ ነቲ ፍቕርኻ ሃደሽደሽ ከብሎ እንተ ደኣ ዘይፈቲኑ፣ ናይ ክልቴኻ ጽንዓት፣ ናይ ክልቴኻ ብርትዐን ናይ ክልቴኻ ፍቕርን ዘይሰብሮ ነገር ከም ዘየለ ክትኣምን ኣለካ። ማንም ሰብ ድማ፣ ማንም ግዳማዊ ምትእትታው ኣትዩ ድማ ዋላ ሓንቲ ነገር ክገብረካን ከድምዓልካን ከም ዘይክእል እዚ ክትፈልጥ ኣለካ። መጀመርታ እዚ ክትፈልጢ ኣለኪ። ግዳማዊ ጸቕጢ ወይ ድማ ናይ ሰባት ምትእትታው ግን ንግዚኡ እዩ። ጥራይ ዕድል ኣይትሃቦ፣ ዕድል ኣይትሃብዮ፣ ህይወትካ ምራሕ። ዋላ ካብቲ ፈታዊኻን ቀራቢኻን ዝብል ከምዚ ዓይነት ድሑር ኣተሓሳስባ ሒዙ ይመጸካ እንተ ደኣ ኣሎ፣ ካብዚ ዓይነት ሰብ ተፈሊኻ ህይወትካ ብሰላም ክትመርሕ ናትካ ምርጫ እዩ። ንኣብነት ኣቦኻ ወይ ኣዴኻ እንተ ደኣ ኖ፣ እዚ ወዲ ዓድኻ ኣይኮነን ይብለካ ኣሎ ኮይኑ፣ እንታይ ኢኻ ክትገብር? ነቲ ውሽጥኻ ዝኣምነሉ ምስታ ተፍቅራ ንኽትነብር ወሲንካያ ዘለኻ ዲኻ ክትሰምዕ ዘለካ፣ ወይስ ካብ ኣቦኻን ኣዴኻን ዝመጸካ ጸቕጢ ኢኻ ክትሰምዕ ዘለካ? ኣቦኻን ኣዴኻን ናቶም ህይወት ኣለዎም፣ ናቶም ህይወት መሪሖም እዮም፣ ናቶም ህይወት ከኣ ይመርሑ ኣለዉ። ነቦኻን ኣዴኻን ድማ ካብዚ ዓይነት ጌጋ ዝኾነ ኣተሓሳስባን ርድኢትን ኖ፣ ኣነ በዚ ህይወት እዚ እየ ዝኸይድ ምባል ንስድራኻ ምድፋር ወይ ድማ ምክሽማሽ ወይ ድማ ዘይምስማዕ ኣይኮነን። እቲ ኣሚንካሉን ትጓዓዞ ዘለኻ ምስኣ ክትነብር መሪጽካያ ዘለኻ ንሱ ስለ ዝኾነ እቲ ቅኑዕ ማለት እዩ። ነዚ ከምዚ ዓይነት ጸቕጥታት ክትጻወሮ ማዕረ ክንደይ ተዳሊኻ ኣለኻ ወይ ማዕረ ክንደይ ተዳሊኻ ኣለኺ? እታ ጓል እውን ከምኡ፣ ካብ ኣሕዋትኪ ይኹን ካብ ካልኦት መን ኮይኑ እዩ እዚ ኢሎም ብዙሕ ምትኹታኽ ከጋጥመኪ ይኽእል። ነዚ ድኹም ኣተሓሳስባ ናይ ደናቁር ሰሚዕኪ ዲኺ ካብቲ ትፈትውዮን ካብቲ ምስኡ ሓዳር ጌርኪ ቆልዑ ወሊድክን ዘለኽን ክትፍለይ ዘለኪ፣ ወይስ ነቲ በዓል ቤተይ ይኸውን እዩ ኢልኪ ኣሚንኪ መሪጽክዮ ዘለኺ ምስኡ ንኽትነብሪ ሎም መዓልቲ መስዋእቲ ትኸፍሊ ኣለኺ? ኣብ ህይወት ድማ ኩሉ ግዜ ነቲ ዝበለጸ ንጽባሕ ዝኸውን ውጽኢት ንኽትረክብ ዝበለጸ መስዋእቲ ሎም መዓልቲ እንተ ደኣ ዘይከፊልካ፣ ህይወትካ ኣደዳ ጣዕሳ እያ ትኸውን። ምኽንያቱ ካብቲ ትፈትዎ ሰብ መሪጽካዮ ዘለኻ ብሰንኪ ድኹም ኣተሓሳስባ እንተ ደኣ ትፍለ ኣለኻ ኮይንካ፣ ህይወትካ ጽባሕ ክትሕጎስ እያ ወይ ድማ ህይወትኪ ጽባሕ ንዓኣ ዘሐጉሳ ሰብ ክትረክብ እያ ኢልኪ ኣይትሕሰቢ። ምኽንያቱ ወላ ምሁር ይኹን ዘይምሁር ኣይኹን ብዓዳዊ ኣተሓሳስባን ብድኽመትን እንተ ደኣ ዝኸይድ ኣሎ ኮይኑ፣ በቲ በጺሕዎ ዘሎ ደረጃ ንዕኡ ሰብ ኣይገብሮን እዩ። ምኽንያቱ ኦልሬዲ ሓደ ድኹም ኣተሓሳስባ ኣማዕቢሉ ስለ ዘሎ። ርሑቕ ከይከድና ኣብ ዘለናዮ ዓዲ እሞ ንርኣዮ፣ ኣብ ዘለናዮ ዓዲ ንርኣዮ። ካበይ ኢኻ፣ እንታይ ብሄርካ፣ ዓሌትካ ከይተቐበሉ ኩሉ ኔሰሲቲ ዘድልየካ ነገር ቀሪቦምልካ ኣለዉ። እንታይ ንምንታይ? ንኽትልወጥ፣ ሰብ ንኽትከውን። ኣብ 21 ክፍለ ዘመን መጺኻ ድማ ነዚ ዓዳዊ ኣተሓሳስባ ክትሓስብ ኣዝዩ ዘሕዝን ዘሕፍር ነገር እዩ ድማ። ብዙሕ ነገራት ንርእዮ ኣለና ኣብዚ ግዜ እዚ። ውላድ ወሊዶም ከብቅዑ ዝፋትሑ ኣዝዮም ብዙሓት እዮም። ፍቕራዊ ህይወቶም ሃደሽደሽ ኢሉ ኣብ ጣዕሳ ዝነብሩ ኣዝዮም ብዙሓት እዮም። ስለዚ ካበየኖት ኢኻ ክትከውን ዘለካ? ኩሉ ግዜ እንታይ ክትገብር ኣለካ ጥራይ ዘይኮንካ ክትሓስብ ዘለካ፣ ውሽጥኻ እንታይ ኢኻ ክትገብሮ ዘይብልካ ነገራት ኢልካ ምስ ውሽጥኻ ድምፅኻ ዝነግረካ ተዘራረብ። ከምኡ ዓይነት ነገራት ኣማዕብል። ኦኬ፣ እንታይ ክገብር ዘይብለይ? እዚስ ኩሉ ሰብ ይገብሮ ኣሎ። ኣነ ከ ፈለው ድየ ክገብሮ ዘለኒ? ክስዕቦ ድየ ዘለኒ? ኖ፣ ከምኡ ኣይኮነን። ስለዚ ሎሚ ኮፍ ኢልካ ተዘራረብ። ምስታ ኣፍቃሪትካ፣ ምስታ ኣፍቃሪትኪ ተዘራረቢ። ዓዳዊ ኣተሓሳስባ ኣይኮነን ንዓኹም ዘፋቀረኩም። ዓዳዊ ኣተሓሳስባ ኣይኮነን ሓዳርኩም ዘጽንዖ። ኩልኻ ዓዳዊ ኣተሓሳስባ ትሓስብ እንተ ደኣ ኮይንካ፣ ካብ ሰብ ክትፍለ ትደሊ እንተ ደኣ ኮይንካ፣ እሞ ድማ ካብቲ ኤርትራዊ ከማኻ ክንደይ ኢና? ኣዚና እኳ ውሑዳት ኢና። በይነይ ክነብር እየ ትብል እንተ ደኣ ኣለኻ ኮይንካ፣ ኩልኻ ተፈሊኻ ኣብ ሓደ ቦታ ኮይንካ ምስ ሰብ ከማን ክትቀርብ የብልካን። ከምኡ እንተ ደኣ ኮይንካ ድማ ምስቲ ምዕቡል ዓለም ኮኔክሽን ናትካ ተበቲኹ ኣሎ፣ ኣብ ድንቁርና ጥራይ ኢኻ ትነብር ማለት እዩ። ሎሚ ድማ ኣብ ፍቕራዊ ህይወት ይኹን ኣብ ሓዳር ክትኣቱ እንተ ደኣ ኣለኻ ኮይንካ፣ ፍቕሪ ብመሰረቱ እንታይ እዩ? ዝኾነ ፕሪኮንዲሽን የብሉን። ዝኾነ ቅድመ ኩነት፣ ንኽተፍቅር ቅድመ ኩነት የብሉን። ብፍቕሪ ምስታ ትፈትዋ ክትምርዖ ወይ እስኺ ብፍቕሪ ምስ ትፈትውዮ ክትነብሪ ዓዳውነት ወይ ካልእ ነገራት ኣየድልየካን እዩ። ቅድመ ኩነት የብሉን ፍቕሪ። ፍቕሪ ፍቕሪ እዩ ኩሉ ግዜ። ስለዚ ነዚ ነገራት እዚ ኣዚና ክንበልሓሉ ክንክእል ኣለና። ፍቕርኻ፣ ሓዳርካ ሃደሽደሽ ንኸይብል ንስኺ እውን ከምኡ ሎመዓልቲ ኮፍ ኢልኩም ተዘራረቡ። ማዕረ ክንደይ ኢና ጽኑዓት ዘለና ንሕና? ህይወትና ክቕጽል እንተኾይኑ ኸ እንታይ ኢና ክንገብር ዘለና? መን ኮይንካ ኢኻ ሓፍትና ትወስዳ? መን ኮይንኪ ኢኺ ንሓውና ትወስድዮ? ዝብል ዘረባታት እዚ ብብዝሒ ክደጋገም ይኽእል እዩ። ካብቲ ኣዝዩ ዘሕዝን ከኣኒ ብዙሓት መንእሰያት ኣብዚ ዘይረብሕ ኣተሓሳስባ ኣብዚ 21 ክፍለ ዘመን ሰጢሞም ኣብ ደሞም ኣስሪጾሞ ይኸዱ ምህላዎም እዩ። እዚ መሰረታዊ ርድኢት ከነማዕብል ክንክእል ኣለና። ምስ ሰብ ክትነብር፣ ተሳኒኻ ክትነብር፣ ክትፋቐር እንተ ደኣ ኮይንካ፣ ካበይ ዓዲ መጺኻ፣ እንታይ ኢኻ፣ ድሕረ ባይታኻ፣ ናይ ዓድኻ ይኹን ናይ ካልእ ንዓኻ ኣየርብሓካን እዩ። እቲ ሰብ እንታይ ዓይነት ኣንደርስታንዲንግ፣ እንታይ ዓይነት ርድኢት ኣለዎ? ዘፍቅረኪ እንተ ደኣ ኮይኑ፣ ብልቢ ዝፈትወኪ እንተ ደኣ ኮይኑ፣ ብሰንኪ ዓዳዊ ኣተሓሳስባ ክትከስርዮ እንተ ደኣ ኮይንኪ፣ ንዘለኣለም ጸልሚትኪ ክትነብሪ ኢኺ። ንስኻ እውን ከምኡ። ማንም ሰብ ነቲ ህይወት ናትካ ዘበላሹ እንተ ደኣ ኮይኑ፣ ጸማም እዝኒ ጥራይ ኢኻ ክትህቦ ዘለካ፣ ጸማም እዝኒ ጥራይ ኢኻ ክትህብዮ ዘለኪ። ስለዚ ህይወት ምርጫ እዩ። ሎም መዓልቲ ምስቲ ተፍቅሮ ዲኺ ክትነብሪ ዘለኪ፣ ወይስ ምስታ ተፍቅራ ዲኻ ክትነብር ዘለካ፣ ወይስ ብድኹም ኣተሓሳስባ ተመሪሖም ዝኸዱ ዘለዉ ደቂ ዓድኻ ድዮም፣ ካልኦት ድዮም፣ ካልኦት ድዮም ሰሚዕካ ክትከይድ ኣለካ። ስለዚ ህይወት ኩሉ ግዜ ምርጫ እያ። ክትሕጎስ እንተ ደኣ ደሊኻ፣ ነቲ ከሐጉሰካ ዝኽእል ነገራት ብመሰረቱ ኣለሊኻ ክትከይድ ኣዝዩ ኣገዳሲ እዩ። ስለዚ ሎም መዓልቲ ምረጽ።